ሎማዓንቲ ንሪኣ ምስላ ድማ ምስላ ክርዳድን ስርናይን ትብል። ነዛ ምስላ እዚኣ ክዛረባ ከሎ ኣዚና ከነስተውዕሎ ዝግብኣና ኣብቲ ምዕራፍ 13 እንድሕር ርኢና፣ ልክዕ ድሕሪ ምስላ ዘርእን ዘረኣይን እዩ ተዛሪብዎ። ኣነ በቲ ዝገበርክዎ ኣብ ኣርባዕተ ናይ ምኽፋል መደብ እየ ንዓኣ ሰጊረያ ቀንየ እምበሪ፣ ንሳ ደድሕሪ ምስላ ዘርእን ዘረኣይን ክንመሃራ ይግብኣና ነይሩ ማለት እዩ። ምኽንያቱ ጎይታ ደድሕሪኣ እዩ ተዛሪብዋ ማለት እዩ። ግን ምስታ መወዳእታ ተዛረባ ናይ ኣብ ባሕሪ ዝተደርበየት መርበብ ከምኡ እያ ትመስል መንግስቲ ኣምላኽ ዝበላ ሓደ ሓሳብ ስለ ዘለዎን ብሓንሳእ ገይረ ክንመሃረን ስለ ዝመደብኩ ክሳዕ ሕጂ ኣጽኒሐያ ማለት እዩ። ደድሕሪ ምስላ ዘርእን ዘረኣይን ክዛረብ ከሎ ካብኡ ሓደ ነገር ክንወስድ ንኽእል ኢና ማለት እዩ። ምስላ ዘርእን ዘረኣይን ከምቲ ዝረኣናዮ መንግስቲ ኣምላኽ ብዘርኢ ቃል ኣምላኽ እንታይ ከም ትኸውን ከም ትሰፍሕ ኢና ርኢና ማለት እዩ። ቃል ኣምላኽ ክንዘርእ ግድን ምዃኑ ነጊርና ማለት እዩ። ክንዘርእ ከለና ድማ ኣብ ብዙሕ ዓይነት ልቢ ከም ዝወድቕ ከኣ ጎይታ ኣብኡ ተርጒሙልና ባዕሉ፣ ነቲ ጽሑፍ ተርጒሙልና ንሕና ከኣ ብኡ ተመሪሕና ርኢናዮ ነይርና ማለት እግዚኣብሔር ይመስገን። ካብቲ ዘገርም ነገር ኣብቲ ቀዳማይ ምስላ ክዛረብ ከሎ ጎይታ እቲ ሰለስተ ርብዒ ናይቲ ልቢ ወይ ድማ ሰለስተ ርብዒ ናይቲ ግራት እቲ ቃል ዝዝርኦ ወይ ድማ እቲ ዘርኢ ዝዝርኦ ፍረ ከም ዘይፈሪ እዩ ኣርእና ማለት እዩ። እቲ ሓደ ርብዒ ግን ፍረ ከም ዝፈሪ፣ እቲ ዝፈርዮ ፍረ ድማ ብዙሕ ፍረ ምዃኑ ርኢናዮ ነርና ማለት እዩ። እግዚኣብሔር ይመስገን። ስለዚ ንደቀ መዛሙርቱ ብጣዕሚ ግር ዘብል ሓሳብ እዩ። ንዘርእ ኣብ ጽቡቕ ምድሪ ኣይወድቕን። ንዘርእ ኣብ ከውሒ ዝኾነ ልቢ ይወድቕ። ንዘርእ ኣብ ወሰን መገዲ ይወድቕ። ስለዚ በቃ እቲ ኦፖርቹኒቲ ወይ ድማ እቲ ዘሎ ዕድላሲ ኣዝዩ ጸቢብ እዩ ናብ ምባል ሓሳብ ዝኸዱ ክመስሉ መሊሱ ካልኣይቲ ምስላ ከዓ እንደገና ወሲኹሎም። ከምዚ ከዓ ኢልዎም። ካልእ ምስላ ድማ ከምዚ ኢሉ መሰሎም፣ መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብኣይ እያ ትመስል ከዓ ኢሉ መሊሱ። ሕጂ ኣብቲ መንግስተ ሰማያት ክዘርእ ኢሉ ዝወፀ ሰብኣይ እያ ትመስል ኢሉ ዘሪኡ ክዘርእ ከሎ ድማ ኣብ ከምዚ ከምዚ ወደቀ ኢሉ ነጊርዎም ኣሎ። እሱ ከዓ ርኢናዮ ኣለና። ሕጂ ድማ መንግስተ ሰማያት ድማ ከምዚኣ ትመስል ኢሉ ሓደ ሰብኣይ እንታይ ክገብር ኢሉ ዝወፀ? ጽቡቕ ዘበለ ዘርኢ ክዘርእ ኢሉ ዝወፀ እያ ትመስል ኢሉ ማለት እዩ። እግዚኣብሔር ይመስገን። ሽዑ ይብል፣ እቶም ሰብ ደቂሶም ከለዉ ጸላኢ መጺኡ ኣብቲ ማእከል ስርናይ ድማ ክርዳድ ዘሪኡ ከደ ይብል። ክልተ ዘራእቲ ኣሎ ማለት እዩ። ሓደ ሰብኣይ ጽቡቕ ዘርኢ ሒዙ መጺኡ ዝዘርእ ኣሎ። ደድሕሪኡ መጺኡ ከዓኒ ሕማቕ ዘርኢ ሒዙ መጺኡ ከዓኒ ኣብቲ ማእከል ጽቡቕ ዘርኢ ዘሪኡ ዝኸይድ ኣሎ። ክልተ ዘራእቲ ኣሎ። ሽዑ ኢሉ ቆጽሉ ምስ ፈረዐን ፍረ ምስ ፈረየን ድማ ሽዑ እቲ ክርዳድ ተራእየ ይብል። ምስ በቆለ እቲ ክርዳድ ተራእየ ይብለና። ነቲ በዓል ቤት ግዙኣቱ መጺኦም፣ "ጎይታይ፣ ኣብ ግራትካስ ጽቡቕ ዘርኢ ዶ ዘሪእኻ ኣይነበርካን? እዚ ክርዳድ ደኣ ካበይ መጸ?" ኢሎም ሓቲቶሞ ማለት እዩ። ኣብ ግራትካ ጽቡቕ ዘርኢ ኢኻ ዘሪእኻ ነይርካ። ጽቡቕ ዘርኢ ከም ዘርኣኻ ድማ ርግጸኛታት ኢና። ሕጂ ግን ሓደ ካልእ ዘርኢ ንርኢ ኣለና፣ ንሱ ድማ ክፉእ ዘርኢ ንርኢ ኣለና። ንሱ ኸዓ ክርዳድ እዩ። ካበይ ይመጽእ ኢሎም ሕቶ ሓቲቶሞ ማለት እዩ። ንሱ ኸዓ ነዚ ጸላኢ እዩ ዝገበሮ በሎም። እቶም ግዙኣቱ ድማ ከይድና ክንኣርዮ ዶ ትፈቱ ኢኻ ኢሎም ፍቓዱ ሓቲቶሞ ማለት እዩ። ስለዚ ካባኻ እንድሕር ዘይኮነ ጸላኢ ካብ ዘርኦ ከይድና ዘይንኣርዮ ኢሎሞ። ደሓር ንሱ ከምዚ ኢልዎ ማለት እዩ። ንሱ በሎም ኣይፋልኩምን፣ ክርዳድ ክትኣርዩ ከለኹምሲ ምስኡ ስርናይ ከይትምሕዉ፣ ቀውዒ ክሳዕ ቀውዒ ብሓደ ይዕበዩ ሕደግዎም። ብግዜ ቀውዒ ኸዓ ንዓጻዶ ቅድም ነቲ ክርዳድ እረይዎ፣ ክነድድ ድማ በብእንዳእቲ እሰርዎ፣ ነቲ ስርናይ ግና ኣብ ቆፎይ ኣክብዎ ክብሎም እየ ኢሉ መሲሉና። ደሓር እዛ ምስላ እዚኣ ሰሚዖማ፣ ብድሕሪኡ ኸዓ እንደገና ቀጺሉ ምስላ። ቀጺሉ ምስላ ኣድሪ ተዛሪቡ፣ ምስላ ማይ ቢሖቕ ተዛሪቡ ማለት እዩ። ሽዕኡ ናብ ውሽጢ ቤት ምስ ከደ፣ ነቲ ኩሉ ህዝቢ ገዲፉ ናብ ክፍሊ ምስ ኣተወ፣ ወይ ድማ ናብ ቤት ምስ ኣተወ፣ ደቀ መዛሙርቱ መጺኦም እዚኣ ሓቲቶሞ ማለት እዩ። ምስላ እታ ክርዳድ እንታይ ግበረልና? ተርጉመልና። ምኽንያቱ ብጣዕሚ እያ ትገርም። ንሕና እዚ ኩሉ ሰለስተ ዓይነት ግራት ኣይፈርን እዩ ወይ ድማ ሰለስተ ዓይነት ቦታታት ኣይፈርን እዩ ኢልካና፣ ሓደ ርብዒ ድፈሪ ኢልካና፣ ብእኡ ተስፋ ጌርናስ እንደገና ካብቲ ዝፈረየ ድማስ ኣብ ማእከሉ ኸዓ ክርዳድ ኣሎ ኸዓ ትብለና ኣለኻ። ስለዚ ከመይ እዩ ክኸውን ትዕዮና? ብጣዕሚ ግር ኢልዎም ዝሓተትዎ ሕቶ ይመስል፣ ክትትርጉመልና ኣለካ ግድን ኢሎሞ ማለት እዩ። ተርጉመልና ኢሎም። ተርጉመልና ክብልዎ ከለዉ ግና ኣብ ቅድሚ ኩሉ ህዝቢ ዘይኮነ ኣብ በይኖም ኣብ ቤት ምስ ኣተወ እዮም ደቀ መዛሙርቱ እንታይ ኢሎሞ ማለት እዩ? መጺኦም ተርጉመልና ኢሎሞ። እቲ ትርጉም ካብ ጥቕሲ 36 ኣሎ ማለት እዩ። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ኸዓ ቀሪቦም፣ ምስላ ክርዳድ ናይታ ግራት ተርጉመልና። ምስላ ክርዳድ ናይታ ግራት እንታይ ግበረልና? ተርጉመልና። መን እዮም እዚኦም? ደቀ መዛሙርቱ በይኖም ናብኡ ቀሪቦም፣ እቲ ካልእ ህዝቢ ምስላ ዝሰምዕ ዝነበረ እሞ እንዳሰምዐ ኸዓ ዘይርድኦ ዝነበረ ኣብ ደገ ገዲፉ ጎይታ ናብ ቤት ምስ ኣተወ፣ ሽዑ ኣብ ቤት ኮፍ ኢሎም በዛ ነገር እዚኣ ክላዘቡ ጀሚሮም ማለት እዩ። ደሓር ጎይታ ከምዚ እንዳበለ ክትርጉመሎም ጀሚሩ ማለት እዩ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ እንዳበለ ክገልጸሎም ጀሚሩ። እቲ ጽቡቕ ዘርኢ ዝዘርእ ንሱ እንታይ እዩ? ወዲ ሰብ እዩ ኢሉ ክገልጸሎም ጀሚሩ ማለት እዩ። ምናልባሽ ስለምንታይ እዩ ኣብ ደገ ከለዉ ዘይሓተትዎ እንድሕር ኢልና፣ ብጣዕሚ እቲ ዘረባ ኣዝዩ ከቢድ ዘረባ ስለ ዝኾነ፣ ኣብ ማእከል ስርናይ ክርዳድ ምህላው ማለት በቲ ናቶም ዝርድኦም ናይ ሕርሻ ቃላት እኳ ከይተረፈ ኣዝዩ ክፉእ ነገር እዩ ማለት እዩ። ምናልባሽ ኣብ ናይ ኤርትራ ሃገርና ኣብ ናይ ሕርሻ ነገር ንእሽተይ፣ እቶም ኣፍልጦ ዘለኩም ሰባት ትዝክርዎ እንድሕር ኮንኩም፣ ምስ እኽሊ ዝበቁል ሓደ እኽሊ ገለ ዝበሃል ኣሎ። ምናልባሽ እቲ ቃል እኳ ጽቡቕ ተዘይኮነ ማለት እዩ። ከም ዘይፈሪ ድማ ይገብሮ ማለት እዩ። የህጉጎ ነቲ እኽሊ። ጸሊም ነገር እዩ። ልክዕ ከምዚ ሓሰኻ ዓይነት እዩ ይበልዖ ማለት እዩ። ምስኡ ይጸንሕ። ጸሃያይ ኩሉ ግዜ ዝጸሃየሉ ምኽንያት መብዛሕትና ንፈልጦ ኢና። ምኽንያቱ እቲ ዘሎ ኣብቲ መሬት ዘሎ ማዕድናት ይኹን ማይ ይኹንሲ ነቲ ኣትክልቲ ምእንቲ ከይጫረቶ ተባሂሉ ነቲ ጒድስ ወይ ድማ ነቲ ጸሃያይ ናይ ምጽሃይ ልምዲ ኣለና ማለት እዩ። ካብ ጸሃያይ ዝሓለፈ ግና ክርዳድ ዝበሃል ነገር ኣሎ። ብናይ ኣቦታትና ናይ ሕርሻ ቋንቋ ድማ ከምዚ ክብለኩም ዝጸናሕኩ ኢሎም እዮም ዝጽውዕዎ ማለት እዩ። እግዚኣብሔር ይመስገን። ስለዚ ብጣዕሚ ደስ ዘይብል ነገር እዩ። ምህርቲ እንዳተጸበኻ፣ ዘሪእኻ፣ ኡተት ከተእቱ ኢልካ እንዳተጸበኻ ከለኻስ ክርዳድ ድማ ኣብ ማእከል ኣሎ ክበሃለካ ከሎ ፈጺሙ ደስ ዘይብል ነገር እዩ ማለት እዩ። እሞ ድማ መንግስቲ ኣምላኽ ከኣ ብኸምዚኣ ትምሰል ክብሎም ከሎ ከኣኒ ብጣዕሚ ግር ዘብል ሓሳብ። መንግስቲ ኣምላኽ ጽቡቕ ዘርኢ ተዘሪኡ፣ እቲ ዘርኢ ድማ ቦቒሉ ህይወት ዝኸውን እዩ ኢሉ ኣብቲ መጀመርታ ክነግረና ጸኒሑስ፣ ሕጂ ኸኣ ጽቡቕ ዘርኢ ተዘሪኡስ፣ እንደገና ኸኣ ክርዳድ ከኣ ኣብ ማእከሉ ኣሎ። ስለዚ ብጣዕሚ ንሰማዓይ እውን ባህ ዘይብል ሓሳብ እዩ ማለት እዩ። ስለዚ ድማ እዩ ኣብ በይኖም ምስ ኮኑ ክሓትዎ ዝተገደዱ፣ ጎይታ እውን ክገልጸሎም ዝፈተነ ማለት። እግዚኣብሔር ይመስገን። እታ ምስላ ካብ ምዕራፍ 24 ክሳብ 30 እያ ደላ። እቲ ትርጉም ድማ ካብ 36 ይጅምር። እቲ ጽቡቕ ዘርኢ ዝዘርእ ንሱ መን ኢልዎ? መን ኢልዎ እሱ? ወዲ ሰብ እዩ ኢልዎ ማለት እዩ። ጽቡቕ ዘርኢ ዝዘርእ ንሱ ወዲ ሰብ እዩ ኢሉ። እግዚኣብሔር ይመስገን። እቲ ወዲ ሰብ እዩ ጽቡቕ ዘርኢ ዝዘርእ። ማለት ቃል መንግስቲ ኣምላኽ ሰሚዖም፣ ከምቲ ኣብቲ ቀዳማይ ምስላ ዝረኣናዮ፣ ነቲ ቃል መንግስቲ ድማ ምስትውዓል ሂቦም፣ ብመንፈሳዊ ዓይኒ ጠሚቶም፣ መንፈሳዊ ትርጉም ዝረኸቡሉ ሰባት ድማ ምድሓን ኣምላኽ ዝረኸቡሉ፣ ካብ መንግስቲ ሰይጣን ድማ ናብ መንግስቲ ክርስቶስ ዝሰግሩሉ ነገር እዩ እቲ ጽቡቕ ተባሂሉ ዘሎ ማለት እዩ። ኣብዚ ግና ነቲ ጽቡቕ ዘርኢ ክብል ከሎ፣ ነቲ ቃል ኣይኮነን ኣድረስ ዝገብር ዘሎ ማለት እዩ። ኣብዚ ሕጂ እታ ርእሲ ተቐይሩ ኣሎ ማለት እዩ። እቲ ጽቡቕ ዘርኢ ዝዘርእ ወዲ ሰብ እዩ፣ ኣነ ባዕለይ ይብል ኣሎ ጎይታ ማለት እዩ። ሽዑ እቶም ዘርኢ ድማ ኢሉ ኣብኡ ይትርጉመልና፣ ክንሪኦ ከለና እንታይ ይብለና? እቶም ዘርኢ ኸዓ ደቂ መንግስቲ እዮም፣ እቶም ጽቡቕ ዘርኢ ደቂ መንግስቲ እዮም ይብል። ስለዚ ሕጂ እቲ ጉዳይ ካብ ቃል ኣምላኽ ናብ ልቢ ሰብ ምእታውን ኣብ ልቢ ሰብ ኣትዩ ፍረ ምፍራይን ሓሊፉ፣ እቶም ሰባት ንባዕሎም እዩ ኮይኑ ዘሎ ሕጂ ማለት እዩ። ከም ጽቡቓት ዘርእን ከም ክፉኣት ዘርእን፣ ከም ኣምላኽ ዝዘርኦ ዘርእን ከም ሰይጣን ዝዘርኦ ዘርእን ተመሲሎም ዘለዉ ሕጂ ሰባት እዮም። እንታይ እዮም? እንታይ እዮም? ሰባት እዮም። ከም በልኩም ደቲ ጎይታ ተርጊምዎ ዘሎ ከምዚ ኢሉ መሊሱ በሎም፣ እቲ ጽቡቕ ዘርኢ ዘርኢ ወዲ ሰብ እዩ፣ እታ ግራት ከኣ ዓለም እያ፣ እቲ ጽቡቕ ዘርኢ ድማ ደቂ መንግስቲ እዮም፣ እቲ ክርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ከኣ ዲያብሎስ እዩ፣ እቲ ቀውዒ ድማ መወዳእታ ዓለም እዩ፣ እቶም ዓጻዶ ከኣ መላእኽቲ እዮም እንዳበለ ይቕጽል ማለት እዩ። ስለዚ ሕጂ ጽቡቕ ዘርኢ ተባሂሉ ዘሎ ደቂ መንግስቲ እዮም፣ ጂንየንሊ ማለት ብሓቂ ካብ መንፈስ ቅዱስ ካብ ሓቅን ብእምነት ዝተወልዱ ሰባት እዮም ማለት እዩ። ደቂ ዲያብሎስ ከኣኒ ኣለዉ ማለት እዩ። ከም ክርዳድ ኮይኖም ካብታ መንግስቲ እንታይ ይገብሩ ማለት እዩ? ይነብሩ ማለት እዩ። እግዚኣብሔር ይመስገን። ስለዚ ትርጉም ምስላ ክርዳድ ክትርጉመሎም ከሎ እታ ቀዳመይቲ ሓሳብ እዚ ክንርኢ ንኽእል ኢና ማለት እዩ። ጎይታና የሱስ ክርስቶስ ከምዚ ኢሎም ሓደ መዓልቲ ንኣይሁዳውያን ኣብ ምዕራፍ 8 ወንጌል ዮሃንስ ጥቕሲ 31 እንድሕር ዝክሩ ኮንኩም ብጣዕሚ ዝተኻትዕሉ ኣርእስቲ እዩ። ብጣዕሚ ዝተዛረብሉ ኣርእስቲ እዩ። ነቶም ዝኣመኑ ከምዚ ኢሉ ተዛሪብዎም። ስለዚ ኢየሱስ ነቶም ብእኡ ዝኣመኑ ኣይሁድ ከምዚ ኢልዎም፣ ንስኻትኩም ኣብ ቃለይ እንተ ጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም። ኣብ ምንታይ እንተጸናዕኹም? ኣብ ቃለይ እንድሕር ጸኒዕኹም፣ ነቶም ዝኣመኑ ኢኹም ኢሉ። ኣብ ቃለይ እንድሕር ጸኒዕኹም፣ ናይ ብሓቂ ናተይ ክትኮኑ ኢኹም ኢሉ። ናይ ብሓቂ ደቀ መዛሙርተይ ክትኮኑ ኢኹም ይብል። ቀጺልና ኣብ ምዕራፍ 6 ድማ እንድሕር ርኢና ወንጌል ዮሃንስ ዓቢ ክትዕ ዝተኻትዕሉ ብዛዕባ ደመይ እንተዘይበላዕኹም ስጋይ እንተዘይሰተኹም ኢሉ ምስ ተዛረበ ድማ ብዙሓት ዝተዓንቀፍሉ ምዕራፍ ክንርኢ ከለና ድማ ኣብ መወዳእታ ነቶም ዝስዕብዎ ዝነበሩ ደቀ መዛሙርቲ እውን ከይተረፈ ጎይታ ከምዚ ኢሎም ማለት እዩ። ናይ ብሓቂ ድዮም ዝስዕቡኒ ዘለዉ ወይሲ ናይ ብሓቂ ይኮኑ ከረጋግጽ ደልዩ። ኩሎም ተመሊሶም ምስ ረኣዮም፣ እዚ ዘረባ እዚ ጭንቂ እዩ፣ መን ከስተውዕሎ ይኽእል ምስ በልዎሲ፣ ንስኻትኩም ከ ክትከዱ ትደልዩ ዲኹም? ደሓር ጴጥሮስ ተዛረባ ዘረባ ኩላትና ንፈልጦ ኢና ማለት እዩ። እንታይ ኢልዎ? ንሕናስ ንስኻ ናይ ዘለኣለም ህይወት ቃል ከም ዘለካ እንታይ ጌርና? ኣሚንናን ፈሊጥናን ኢና ንስዕበካ ዘለና። ናበይ ኢና እሞ ክንከይድ ኢሎም። ካልእ ዝኽየዶ የለን ካባኻ ዝበልጽ። ምኽንያቱ እቲ ዝሰማዕናዮ ቃል፣ እቲ ዝተቐበልናዮ ቃል፣ the same ከምታ ኣብቲኣ ንኣይሁዳውያን ዝበሎ ማለት እዩ። እቲ ኣባኻ ዘሎ ቃል፣ ካብ ኣፍካ ዝወጽእ ቃል፣ እንታይ ዝገብር ቃል እዩ? ዘለኣለም ህይወት ዘውርስ ቃል እዩ። ናይ ሓቂ ቃል እዩ። ንዓና ድማ እዚ ናይ ሓቂ ቃል ተቐቢልናዮ ኣለና፣ ንሕና ኸኣ ተቐቢልናዮ ኣለና። ነዚ ናይ ሓቂ ቃል ገዲፍና ካልእ ክንቅበል ኣይንኽእልን ኢና። ምርጫና እውን ኣይኮነን። ስለዚ ትደልዩ ዲኹም ኢልካ ስለ ዝሓተትካና፣ ድላይና ምሳኻ ምንባር ኢሎም ነጊሮሞ ማለት እዩ። ድሌትና ምሳኻ እንታይ ምዃን እዩ? ምንባር እዩ ኢሎም ነጊሮሞ። ብሓቂ ካብ ቃል ኣምላኽ ዝተወልዱ፣ ብቃል ኣምላኽ ዝተወልዱ፣ መንፈስ ኣምላኽ ድማ ዝሓደሮም ሰባት ምዃኖም የርእየና ኣሎ እዚ ቦታ እዚ ማለት እዩ። ናይ ብሓቂ ደቂ መንግስቲ ምዃኖም የርእየና ኣሎ ማለት እዩ። ዕድል ተዋሂብዎም ባዕሉ ጎይታ እቲ ንሰባት ካብ ግዝኣት ጸልማት ናብታ ናቱ ናይ ብርሃን መንግስቲ ከምጽእ ኢሉ ንሰባት ከግዕዝ ኢሉ ዝመጸሲ፣ ከመይ ኢኹም ንስኹም ክትከዱ እንድሕር ድሌት ኣለኩም ኮይኑ ክትከዱ ትኽእሉ ኢኹም ኢልዎም። ናይ ብሓቂ ድዮም ተተንኪፎም ድዮም ውሽጦም እቲ ቃል ረቲዕዎም ድዮም ዝነብሩ ዘለዉ ወይሲ ከምቲ እቲኦም ይሰዓብ ኢሎም ዝስዕቡ ዝነበሩ እሞ መዐንቀፊ ምስ ረኸቡ ዝተመልሱ፣ ምናልባሽ ሕጂ እውን ብሕጂ ካልእ መዐንቀፊ ክመጽእ ስለ ዝኽእል ካብ ከይዶም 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 ዝዕንቀፉ ኮለ ጌና እንታይ ምዃኑ ምርጮም ፍቓዶም እንታይ ምዃኑ ክሓቶም ከሎ ንርኢ። ንሳቶም ነጊሮሞ ንስኻ ናይ ዘለኣለም ህይወት ቃል ኣለካ ኢሎሞ። እግዚኣብሔር ይመስገን። ስለዚ እዞም ደቂ መንግስቲ እዚኣቶም ኣበይ እዮም ዘለዉ ማለት እዩ? ኣብታ ዓለም እዮም ዘለዉ። ምኽንያቱ እታ ግራት ከኣ እንታይ እያ ኢልዋ? ዓለም እያ ኢልዋ። እታ ግራት እንታይ ኢልዋ? ዓለም እያ ይብለና ማለት እዩ። እቲ ጽቡቕ ዘርኢ ዝዘርእ ወዲ ሰብ እዩ፣ እታ ግራት ከኣ ዓለም እያ። ስለዚ ከም ጽቡቕ ዘርኢ ናይ ብሓቂ ማለት እዩ፣ ካብ ቃሉ ካብ መንፈሱ ዝተወለድና ከም ጽቡቕ ዘርኢ ኣብዛ ዓለም እዚኣ ንነብር ኣለና ማለት እዩ። ዘርኢ ድማ ሓደ ዕላማ ከም ዘለዎ ንፈልጥ ኢና ኩላትና። ዘርኢ ዕላምኡ እንታይ እዩ? ኣብ ውሽጡ ፍረ ዘፍሪ ሓይሊ ስለ ዘለዎ ምስ ተዘርአ እንታይ ይገብር እዩ? ፍረ ይፈሪ እዩ። ስለዚ እቶም ናይ ብሓቂ ደቂ መንግስቲ ተባሂሎም ዘለዉ እንታይ ዝገብሩ ሰባት እዮም ማለት እዩ? ኣብዛ ዓለም እዚኣ ፍረ ዝፈርዩ ሰባት እዮም። ንኣምላኽ ዝኸውን ፍረ ዝፈርዩ ሰባት እዮም። እንታይ ዝገብሩ ሰባት እዮም? ፍረ ዝፈርዩ ሰባት እዮም። ምኽንያቱ ከም ጽቡቕ ዘርኢ እዮም ተመሲሎም። ትዝክሩ እንድሕር ኮንኩም ኣብ ኤርትራ ኣብ ሓደ ዓመተ ምህረት ምሩጽ ዘርኢ ዝበሃል መጺኡ ነይሩ ምሽ? ምሩጽ ዘርኢ ዝበሃል መንግስቲ ኤርትራ ኣተኣታትዩ ነይሩ ማለት እዩ። ንሓረስቶት ከኣ ሂብዎም። ስለምንታይ? እቲ ምህርቲ ንምንታይ ክኸውን እዩ? ክበዝሕን ክጽብቕን ተባሂሉ ማለት እዩ። ብጣዕሚ እቲ መሸላ ብጣዕሚ ኣፍጢጡ ገለ ዝጥምተካ መሸላ እዩ ማለት እዩ። ጽቡቕ ነይሩ ማለት እዩ። ምሩጽ ዘርኢ። ስለዚ ብዙሕ ሰብ ነቲ ምሩጽ ዘርኢ ወሲዱ ክዘርእ ከሎ ብዙሕ ዓመት ረኺበ ኢሉ ምስክርነቱ እውን ገለ ይህብ ነይሩ ማለት እዩ። ብሚኒስትሪ ሕርሻ እንዳገበረ ይዕደል ነይሩ ምሩጽ ዘርኢ። ስለዚ ጎይታ እንታይ ይብል ኣሎ? ምሩጻት ዘርኢ ድማ ኣለዉ፣ ደቂ መንግስቲ ዝበሃሉ ጽቡቓት ዘርኢ ኣለዉ። ዘርኢ ድማ ከምዚ ክብሎ ዝጸናሕኩ ዕላምኡ ሓደ እዩ ማለት እዩ። እንታይ ንምግባር እዩ? ፍረ ንምፍራይ እዩ። ብፍሬና ኣብዛ ዓለም እዚኣ ሰባት ክንማርኽ እንኽእል ሰባት ኮይንና እንድሕር ንግለጽ ኣለና ኮይንና ናይ ብሓቂ ደቂ መንግስቲ ኢና። ደስ ምበለኒ ከምቲ ጎይታ ኣብ ሓንቲ ክፍሊ ገይሩ ዝተዛረበ ንዝተወሰኑ ሰባት ዝዛረቦ ማለት እዩ። ንእሽተይ ክብድ ክብል ይኽእል እዩ ማለት እዩ፣ ብፍላይ ነቲ ሓድሽ ሰብ ማለት እዩ። ግን ኣቕልል ከብሎ ክፍትን እየ ማለት እዩ፣ ኣፍኩስ ከብሎ ክፍትን እየ። እንታይ ድብል ዘሎ? ናይ ብሓቂ፣ ናይ ብሓቂ ንጎይታ ኣሚኑ ዝስዕብ ሰብ ፍረ ይፈሪ እዩ። ኣሜን። ናይ ብሓቂ ካብ መንፈስ ኣምላኽ ዝተወልደ ሰብ፣ ንኣምላኽ ብሓቅን ብመንፈስን ዘምልኾ ሰብ ፍረ ይፈሪ እዩ። እንታይ ይገብር እዩ? ፍረ ይፈሪ። ምኽንያቱ ጽቡቕ ዘርኢ እዩ። ጎይታ ከምኡ ኢልዎ ባዕሉ ማለት እዩ። እቶም ናይ ብሓቂ ንዓይ ዝስዕቡኒ፣ እቶም ናይ ብሓቂ ደቀ መዛሙርተይ ዝኾኑ ንሳቶም ከም ጽቡቓት ዘርኢ እየ ዝርእዮም። ኣብ ዓለም ዘሪኤዮም ኣለኹ። ኣብታ ግራት እንታይ ገይረዮም ኣለኹ? ዘሪኤዮም ኣለኹ። ዕላማ መዝሪኡ ፍሉጥ ነገር እዩ፣ ምህርቲ ስለ ዝደለየ እዩ። እንታይ ስለ ዝደለየ እዩ? ምህርቲ ስለ ዝደለየ እዩ። እግዚኣብሔር ይመስገን። ስለዚ እዚ ጽቡቕ ዘርኢ እዚ ኣብዛ ዓለም እዚኣ ይነብር ኣሎ ማለት እዩ። ፍረ ድማ ይፈሪ። ሓደ መዓልቲ ጎይታ ከምዚ ኢሉ ተዛሪቡ። ኣብዛ ምዕራፍ ንመሃራ ዘለና ምዕራፍ 12 ኣብኣ እውን ዓቢ ክትዕ ዝተገብረላ፣ ንጎይታ ድማ ከም ጎይትነቱ ዝነጸግዎ ኣቐዲምና ርኢናዮ ነርና። ክንጅምር ከለና መንግስቲ ኣምላኽ ዝብል ሓሳብ ክንጅምር ከለና ኣብኡ ርኢናዮ ነርና። ንስኻ ንኣጋንንቲ ብሓለቓ ኣጋንንቲ ኢኻ ተውጽኦም ዘለኻ ኢሎም መወዳእታ ኣብ ውሽጥኻ ዘሎ መንፈስ ናይ ኣምላኽ ኣይኮነን። ንስኻ ቅቡእና ኣይኮንካን፣ ንስኻ ንጉስና ኣይኮንካን፣ ስለዚ ናትካ መንግስቲ ኣይንደልን ኢና ኢሎም ብግልጺ ዘፍለጡሉ ቦታ፣ እታ መንግስቲ ካባኹም ተወሲዳ ፍሬኣ ንዝፈሪ ህዝቢ ክትወሃብ እያ ዝበሉ ቦታ፣ ኣብኡ እንታይ ድብል ሓሳብ ኣሎ ማለት እዩ? ነቲ ኦም ኢሉ፣ ንሓደ ኦም ጽቡቕ ግበርዎ እሞ ፍሪኡ ድማ እንታይ ይኸውን ኢሉ? ጽቡቕ ይኸውን ኢሉ። ንኦም እንታይ ግበርዎ ኢሉ? ጽቡቕ ግበርዎ፣ ፍሪኡ ከዓኒ ክጽብቕ ናይ ግድን እዩ ኢልዎም ማለት እዩ። ምዕራፍ 12 ኣብ ጥቕሲ 33 ኣሎ ማለት እዩ። ስለዚ ከም ደቂ መንግስቲ፣ ከም ጽቡቓት ዘርኢ፣ ከም ምሩጻት ዘርኢ ድማ ማለት እዩ፣ ኣብዛ ዓለም እዚኣ ንነብር ኣለና። እግዚኣብሔር ይመስገን። ናይ ብሓቂ፣ ናይ ብሓቂ ካብዚ ኣምላኽ እዚ ዝተወለድና ዘበልና ፍረ ክንፈሪ ናይ ግድን። ኣሜን። ፍረ ዘይፈሪ ህይወት ክህሉ ኣምላኽ ኣይመደበን። ምኽንያቱ ምሩጻት ዘርኢ ኢኹም ኢልና ኣሎ ማለት እዩ። እንድሕር ዘርኢ ኾንካ ድማ ኣብ ውሽጥኻ እንታይ ኣሎ ማለት እዩ? ናብ ፍረ ክትበጽሕ ዘብቅዓካ ሓይሊ ኣሎ ማለት እዩ። እግዚኣብሔር ይመስገን። ብባህሪኡ ዘርኢ ኣብ ውሽጡ እንታይ ኣለዎ ማለት እዩ? ዘፍሪ ሓይሊ ኣለዎ። እግዚኣብሔር ከምኡ ገይሩ ኣቐሚጡሉ ማለት እዩ። ክፈጥር ከሎ ኣትሒዙ ካብ ዘፍጥረት ምዕራፍ 2 ኣትሒዙ ማለት እግዚኣብሔር ይመስገን ምዕራፍ 1። ብኣንጻሩ ግን፣ ብኣንጻሩ ግን ኣብዛ ዓለም እዚኣ ጽቡቓት ዘርኢ ጥራሕ ዘይኮኑ ዘለዉሲ ክፉኣት ዘርኢ እውን ኣለዉ። ዘረኣዮም ከኣ ጸላኢ ኢልዎ፣ ንሱ ከኣ ዲያብሎስ ኢልዎ፣ ንሳቶም ከኣ ደቂ እቲ ክፉእ እዮም ዝበሃሉ ኢሉ። ከምዚ ዓይነት ዘርኢ ከኣ ኣሎ። ነዚ ከኣ ብምንታይ መሲልዎ ጎይታ? ክርዳድ ኢሉ መሲልዎ ማለት እዩ። ክርዳድ፣ እቲ ሓሳቡ፣ ክርዳድ ዝብል ሓሳብ፣ ከምቲ ዓንቶይ ክገልጾ ዝፈተንኩ፣ ምናልባት፣ I don't know፣ ኣብ ምድርና፣ ኣብ እንግሊዝኛ ዳርነል ይብልዎ ማለት እዩ። ኣብ ምድርና እቲ ክርዳድ ዝብል ሓሳብ ኣነ ርእየዮ ኣይፈልጥን እየ። እታ ርእያ ዝፈልጥ ዓንቶይ ዝገልጻ ዝነበርኩ እቲ ሓርኢ እኽሊ ዝብሎ፣ ምስቲ እኽሊ ዝኸውን ርእየዮ ኣለኹ ኣብቲ ጉንቦ ማለት እዩ። ከመይ ገይሩ እንዳጸለመ ከም ዝኸይድ፣ እንዳበልዐ፣ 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 ኩላ እታ ወጺኣ ዝነበረት እኽሊ ዝሓዘት ጉንቦ ናይ መሸላ እንታይ ክትከውን ከላ፣ እንዳተበልዐት፣ እንዳተበልዐት፣ እንዳጸለመት፣ እንዳጸለመት፣ በቃ ከምዚ ሓሰኻ ድዩ ገለ እዩ። ትመውት ማለት እዩ። ሽዑ እቲ ሓረስታይ መጺኡ ዋላ ሓንቲ ፍረ ኣይረክብን እዩ። ካብኣ ድማ እንድሕር ንእሽቶይ ጎኒእኻ ቆሪጽካ ምስቲ ካልእ ጥዑይ ዝተጎንአ ነገር እንድሕር ኣቐሚጥካ ኢኻ ንኹሉ ኢኻ ተበላሹ ንስኻ። ንኹሉ ነቲ ምህርቲ ብዘሎ እንታይ ይገብሮ? የበላሽዎ። እዚ ክርዳድ ዝብል ሓሳብ ኣብቲ መበቆላዊ ሓሳቡ ክርእዮ ፈቲነ ነይረ። ኣብኡ እንታይ ይብሎ ማለት እዩ? ንስርናይ እዩ ዝመስል። ንምንታይ ይመስል? ንስርናይ ዝመስል፣ ጎይታ ባዕሉ ከምኡ ኢሉ ስለ ዘሎ ኣብዚ ንስርናይ እዩ ዝመስል፣ ግን ዝስምሙ ኣዝርእቲ ዘፍሪ ዓይነት ዘርኢ እዩ። እንታይ ዝገብር? ዝስምሙ። ዝስምሙኻ እንታይ እዮም ዝገብሩኻ? ምስማም እንታይ እዩ ዝበሃል ብኻልእ ቋንቋ? ምስማም። በቃ። ከምዚ መግቢ በሊዕኻ፣ ምስ ተበላሸወ መግቢ በሊዕኻ ከምዚ ኮይነ ትብል፣ ይስምመካ ማለት እዩ። ናብ ሞትካ የብጽሓካ ማለት እዩ። ስለዚ ዝስምሙ ኣዝርእቲ ዘፍሪ ዓይነት ዘርኢ እዩ እቲ ክርዳድ ዝበሃል። ግን ንስርናይ እንታይ ይገብር እዩ? ይመስል እዩ። እዚኣ ነገር እዚኣ ሓዝዋ ኢኹም። ጎይታ እውን እንታይ ኢልዎም ኣሎ ማለት እዩ? እሞ ኸይድና ደይና ኣርዮ፣ እንድሕር ካባኻ እንድሕር ዘይኮነ ዘርኢ እዚ፣ ሰይጣን እንድሕር ኮይኑ ዘርእዎ፣ እንታይ ክገብር ኣብቲ መንግስትኻ ኮፍ ኢሉ ኣሎ? እንታይ ክገብር ምስቲ ጽቡቕ ዘርኢ ተሓዋዊሱ ኣሎ? ከይድና እሪ እሪ ከነብሎ ኢሎሞ። ኖ፣ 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 ኖ። ሓደ ስለ ዝመስል፣ ምስ ስርናይ ብጣዕሚ ምምስሳል ስለ ዘለዎ፣ ምስቶም ደቂ መንግስቲ ስለ ዝመሳሰል፣ ምስቶም ምሩጻት ዘርኢ ስለ ዝመሳሰል፣ ጽቡቕ ዘርኢ ስለ ዝመስል፣ ክትኣርይዎ ኣይትኽእሉን ኢኹም። ንዑ ክትኣርዩ ክትብሉ፣ ነቶም ጽቡቓት ዘርኢ እንታይ ክትገብርዎም ኢኹም? ሕጂ ምቕባል እዩ ማለት እዩ። ስለዚ መንግስቲ ኣምላኽ እንታይ እያ ድብለና ዘሎ ማለት እዩ? ኣብ ውሽጣ ብዙሕ ምትሕውዋስ ኣሎ። ቅበልዋ። ኣብ ውሽጣ እንታይ ኣለዋ? ምትሕውዋስ ኣለዋ ኣብ ውሽጣ። ክትፈልዮ ዋላ እንተደለኻ ኣይኮነልካን እዩ። ጎይታ ባዕሉ ክትፈሊ ክትብል እንታይ ክትገብር ኢኻ ኢልካ ኣሎ? ጽቡቕ ዘርኢ ክትርክብ ኢኻ ስለ ዝበለ፣ it's better ስቕ ኢኻ ትብል ማለት እዩ። ግን ኣሎ ምትሕውዋስ። ኣብ መንግስቲ ኣምላኽ እንታይ ኣሎ? ምትሕውዋስ ኣሎ። ንፍተዎ ንጽልኣዮ ኣሎ ምትሕውዋስ ማለት እዩ። እቶም ንመንግስቲ ኣምላኽ በቃ ኩሉ ከምዚ በረኸት ከም ዘለዎ፣ ጽቡቕ ነገር ከም ዘለዎ፣ ገለ ከም ዘለዎ፣ ከም ዝሓልፈልና፣ ገለ መለ ሽግር ከም ዘይብሉ ገለ እንዳገበሩ ዝነግሩና፣ ንዚኣ ተዝውስኹልና ጽቡቕ ነይሩ ማለት እዩ። ኣብኡ ድማ ብዙሕ ምትሕውዋስ ኣሎ። ክርዳድ ድማ እኮ ኣሎ መንግስቲ ኣምላኽ። እንታይ ኣሎ? ክርዳድ ኣሎ። ተሰቢኽና ኢና፣ ሰሚዐ እየ ስብከት ቅድሚ ሕጂ። ክርዳድ እውን ኣሎ እዩ። ኣብታ መንግስቲ እንታይ ኣሎ? ክርዳድ ኣሎ። ክትኣልዮ እንተ ደለኻ፣ ዋላ ኣለሊኻዮ ማለት እዩ። መንግስቲ ምልላይ ኣሎ ንበል፣ ገለ በል፣ ጎይታ ገሊጽለይ በል። ክትኣልዮ ዋላ እንተ ደለኻ ሲ፣ ጎይታ እንታይ ኢልካ ኣሎ? ንዑ ክትኣሊ ክትብል ለኪምልካ ዝኸይድ ነገር ኣሎ። ግዜ ኣሎ፣ በዓለይ እንታይ ዝገብረሉ ኢሉ? ፕሩን ዝገብረሉ፣ ዘጽርየሉ፣ ዝፈላልየሉ፣ ነቲ ስርናይ በይኑ፣ ነቲ ክርዳድ ከኣ በይኑ፣ ነቲ ክርዳድ በብእንዳት ገይረ ዝኣስሮ ግዜ ክመጽእ እዩ። ንሱ ድማ መወዳእታ ዓለም እንዳበለ ተርጒምዎ ኣሎ ማለት እዩ። ቀስ እንዳበልና ክንሪኦ ኢና ማለት እዩ። እግዚኣብሔር ይመስገን። ስለዚ ክርዳድ ክትኣሊ ክትብል እንድሕር ደኣ ስርናይ ትኣሊ ኾንካ፣ እዚ ክርዳድ ማለት ኣዝዩ ምስ ስርናይ ምምስሳል ዘለዎ ዘርኢ ማለት። ክርዳድ እዩ፣ ክፉእ ዘርኢ እዩ። ንሱ ጽቡቕ ዘርኢ፣ ክፉእን ጽቡቕን መቸም ኣይመሳሰልን እዩ፣ ምሽ? ዘይመሳሰል ክንሱስ ግን ዝመሳሰል እዩ። ጽቡቕን ክፉእን ኩላትና ቀልጢፍና ኢና ንፈላልዮ፣ ምሽ? ቀልጢፍና ክንፈልዮ ንኽእል ኢና ማለት እዩ። ኣብዚ ነገር እዚ ክንሪኦ ከለና፣ ኣብዚኣ ናይ መንግስቲ ኣምላኽ ብኸምዚኣ ትምሰል ኢሉ ጎይታ ክነግረና ከሎ ግና፣ መንግስቲ ኣምላኽ ሓደ ካብቲ ሕብራ፣ በቃ ብጣዕሚ ዝተወዣበረ ሕብሪ ኣለዎ ውሽጡ ማለት እዩ። ብዙሕ ሕብሪ ዘለዋ ማለት እዩ፣ እቲ ውሽጢ። ብጌጋ ትርጉም ከይከዱ፣ መንግስቲ ኣምላኽሲ ኣብ ውሽጣ፣ ወይ ድማ መንግስቲ ኣምላኽሲ ከምዚኣ ርኽስቲ እያ ገለ ኣይኮንኩን ንብል ኣለኹ ማለት እዩ። ኣብ ውሽጣ ክርዳድ ኣለዋ። ከረዳእኩም፣ ካብኣ ንላዕሊ ክሓልፍ ኣይክእልን እየ። ኣብ ውሽጣ እንታይ ኣለዋ? ክርዳድ ኣለዋ። ክርዳድ ከም ዘሎ ጎይታ ይፈልጥ እዩ። የስ፣ እቶም ደቀ መዛሙርቲ እውን ፈሊጦም ኣለዉ። ስለዚ እቶም ባሮቱ ምስ ፈለጡ፣ እሞ ደይ ንኣልዮ ኢሎሞ፣ ክትኣልይዎ ኣይትኽእሉን ኢኹም ኢሎም። ንዑ ክትኣልዩ ክትብሉ እትልክምዎ እንታይ ኣሎ ኢሉ? ጽቡቕ ዘርኢ ኣሎ። ስለዚ ብሓንሳብ ይጽንሑ ሓንሳብ ኢሉ። ኣብ ቀዳማይ ዮሃንስ ምዕራፍ 2 ጥቕሲ 18 ክሳብ 19 ከም ዝብል ቃል ኣሎ። ደቀየ፣ እዚኣ እታ ዳሕረይቲ ሰዓት እያ ኢሉ። መዓስ እዩ ከምኡ ዝብል ዘሎ? መዓስ እያ ከምኡ ዝብል ዘሎ? ሜይቢ ኣብ 95 ዓመተ ምህረት ከባቢ ክኸውን ይኽእል ማለት እዩ። ከምዚ ኢሉ ዮሃንስ ዝዛረብ ዘሎ መልእኽታቱ ዝጸሓፈሉ እዋናት ኣብቲ እዋን ስለ ዝኾነ ማለት እዩ። እዚኣ እታ ዳሕረይቲ ሰዓት እያ። ከምቲ እቲ ጸረ ክርስቶስ ከም ዝመጽእ ዝሰማዕኹምዎ፣ ካብ ሕጂ እውን ብዙሓት ኣጽራረ ክርስቶስ እንታይ ገይሮም ኣለዉ? ተንሲኦም ኣለዉ። እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ ምስ በለ፣ ካባና ወጺኦም፣ ግናኸ ካባና ኣይነበሩን እዩ። ካበይ ወጺኦም ኢሉ? ካብ ዓለም ወጺኦም ናባና ኣትዮም ኣይኮኑን ኢሉ። ካባና እዮም ወጺኦም ኢሉ። ካባና ነይሮም እንተ ዝኾኑስ ምሳና ጸኒዖም ምነበሩ ነይሮም። ጎይታ ድበላ መጽያ ሕጂ ማለት ናይ ብሓቂ እንድሕር ቃለይ ኣባኻትኩም ሓዲሩ ኣሎ ኮይኑ ኣብኡ ድማ እንድሕር ጸኒዕኹም ኣለኹም ኮንኩም ናይ ብሓቂ ደቀ መዛሙርቲ ክትኮኑ ኢኹም ዝበሎም ኣብ ዝተብሎም ኣሎ ማለት እዩ። ካባና ነይሮም እንተ ዝኾኑ ምሳና ጸኒዖም እንታይ ምገበሩ ነይሮም? ምነበሩ ነይሮም። ዮሃንስ ንዝክሮ ኢና ኩላትና። እንታይ መልእኽትኻ ትብሎ ከለኻ ከምዚ ኢሉ ዝምልሰልካ ማለት እዩ። ንሕና ደወ እታ ዝረኣናያ፣ ዝደምሰስናያ፣ ዝጠዓምናያ ህይወት ኣምላኽ፣ ምስ ኣምላኽ ዝነበረት ህይወት ንዓና ድማ ዝተገልጸትና ንዓና ንነግር ዘለና። ሓደ ሕብረት ክህልወና ከኣ እንደሊ ኢና ምሳና። ምስ መን እዩ ሕብረትኩም እንተኢልኩምና ከኣ ምስ ወዱ የሱስ ክርስቶስን ምስ ኣቦን እዩ ሕብረትና። እዚ ነይሩ ናይ ዮሃንስ መልእኽቲ ማለት እዩ። ስለዚ ከምዚ ዓይነት ፌሎውሺፕ ዝደሊ ዝነበረ ሰብ፣ ከምዚ ዓይነት ሕብረት ዝሰብኽ ዝነበረ ሰብ ኣብ ማእኸልናስ ካባና ዘይኮኑ ጸኒሖሙና ይብል ኣሎ ኣብዚ ቦታ እዚ። ኣብ ማእኸልና ካባና ዘይኮኑ እንታይ ነይሮም ይብል ኣሎ? ጸኒሖም። እዚኦም ከኣ እንታይ እዮም ኢሎም? ኣጽራረ ክርስቶስ እዮም ኢሉ። ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ክገሃዱ እዮም ዝወጹ። ናይዚኦም ግዳ ጽቡቕ፣ ባዕሎም እኳ ወጺኦም እዚኦምሲ። ግናኸ ይመስሉ እዮም። ዮሃንስ ዝኣክል ሃዋርያ ምስ ጎይታ ዝነበረ፣ መብዛሕትና ጎይታ ዘፍቅሮ ወደ መዝሙር ኢልና ብጣዕሚ ነድንቖ ሰብ ማለት እዩ። ንስኻትኩም ቅብኣት ካብቲ ቅዱስ ኣለኩም፣ ንሱ እንድሕር ምሂርኩም፣ ከምቲ ንሱ ዝምህረኩም ኮንኩም እንተ ደኣ ነቢርኩም፣ ኣብ ክርስቶስ የሱስ ክትነብሩ ኢኹም ኢሉ ዝመሃረ ሰብ፣ ብዛዕባ መንፈስ ጸረ ክርስቶስን መንፈስ ጎይታን ክዛረብ ከሎ፣ ኣብ ምዕራፍ 2 ዝተዛረበ ሰብ ኣብዚ እንታይ ይብለና ኣሎ ማለት እዩ? ካባና ዘይኮኑ ኣብ ማእኸልና ዝነበሩ ሰባት ነይሮም። ክንመሃሮ ኣለና ድዩ ይብለና እዚ ሓሳብ እዚ? ኣለና ድዩ ይብለና? ደስ፣ እንታይ ገደሰና፣ ጸጽቡቑ ጥራይ ተማሂርና ንኸይድ። ደስ ደስ ዝብለና። ክርዳድ ከም ዝበልክዎ ዝስምም ሓይሊ ኣለዎ። እንታይ ዝገብር? ዝስምም፣ ፖይዝኖስ እዩ ማለት እዩ። ይስምመካ። ሃዋርያ ጳውሎስ ከኣ ከምዚ ኢሉ፣ ምዕራፍ 20 ግብረ ሃዋርያት ከምዚ ኢሉ፣ "ኣነ ምስ ኣግለስኩ፣ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትዉኹም እፈልጥ ኣለኹ" ኢሉ። ንደቀ መዛሙርቲ ደድሕሪኦም ምእንቲ ክስሕቡስ ቄናን ነገር ዝምህሩ ካባኻትኩም ክትንስኡ እዮም። ካብ ደገ ክመጹ እዮም ኣይኮነን። ካበይ እዮም ክትንስኡ ኢሉ? ካበይ እዮም ክትንስኡ ኢሉ? ካባኻትኩም። እንታይ እዮም ዝምህሩ? ቄናን ነገር እዮም ዝምህሩ። እንታይ ይገብሩ? ደቀ መዛሙርቲ ደድሕሪኦም እዮም ሰልሰል ዘብሉ። እንታይ እዮም ኢልዎም እዚኦም? ተዃሉ። ሃዋርያ ጴጥሮስ ከኣ ከምዚ ኢሎም፣ ኩሎም ሃዋርያት ተዛሪቦምሉ እዮም እዚ ሓሳብ እዚ። ንምንታይ ይስበኽን ኣይርድኣንን እየ ኣነ። ከምዚ ኢሉ ሃዋርያ ጴጥሮስ ምዕራፍ 2 ጥቕሲ 1 ኸኣ፣ ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ኸኣ ኣብ ማእከልኩም መምሃራን ሓሶት ክትንስኡ እዮም፣ ናብ ርእሶም ቅልጡፍ ጥፍኣት እናምጽኡ ድማ ክሳዕ ነቲ እተሻየጦም ጐይታ እኳ ክኽሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ስርናይ እዩ ዝመስል። እንታይ ይመስል እዩ? ክርዳድ እንታይ ዝመስል? ክርዳድ ስርናይ ዝመስል። ክርዳድ ስርናይ ዝመስል እስከ በሎ ነቲ ጎረቤትኩም ዘሎ። እንታይ ደኣ ኮንኩም ደኣ? ድንዚዝኩም ኣለኹም ሎም መዓልቲ። ክርዳድ እንታይ ይመስል እዩ? ስርናይ ይመስል እዩ። ክትፈልዮ ትኽእል ዶ? ከተለልዮ ትኽእል ዶ? ምናልባሽ ከተለልዮ ትኽእል ትኸውን ኢኻ። ክትኣልዮ ትፍትን ዶ? ኣይትኽእልን ኢኻ። ጎይታ ኣይፈቐደልናን ማለት እዩ። ስለዚ ኣነ በቲ ጎይታ ዝገለጸለይ ብመንፈስ ክስቶም ክስቶም ክርዳእ እዩ። ስለዚ ክኣልዮም ይኽእል እየ እንተ ኢልካ ኣንጻር ኣምላኽ ኢኻ ትኸይድ ዘለኻ። ክትኣሊ ክትብል ጥዑይ ዘርኢ ከይትልክም። ክትኣሊ ክትብል እንታይ ከይትገብር? ጽቡቕ ወደ መዝሙር፣ ጽቡቕ ዘርኢ ከይትምሑ። እግዚኣብሔር ይመስገን። ኦኬ። ሃዋርያ ጳውሎስ እውን ከምዚ ኢልና ኣሎ፣ ምዕራፍ 11 ካልኣይ ቆሮንጦስ ድማ ከምዚ ኢሉ ማለት እዩ። ከመይ ዓይነት በብመልክዑ እዩ እቲ ክርዳድ ኣብዘን ኣብያተ ክርስቲያን ወይ ድማ ኣብዘን ማሕበራት ንሪኦ ዘለና። ከምዚኣቶም ዝበሉ ሰባት ከኣ ሃዋርያት ሓሶት ኢልዎም። ሃዋርያት እዮም። They have the title። ሃዋርያ ዝብል ታይትል ኣለዎም። እንታይ ኣለዎም? እንታይ ኣለዎም? ኣንታ በልዎ እንዶ፣ መዓርግ ኣለዎም። መዓርግ፣ ናይ ሰብ መዓርግ ኣለዎም። ሃዋርያ ዝብል ኣለዎም። ግናኸ ሃዋርያ ጳውሎስ ወሲኽላ ምስኣ ሃዋርያት ሓቂ ኣይበሎም። ሃዋርያት እንታይ ኢሎም? ሓሶት ኢሉ ማለት እዩ። ሃዋርያት ሓሶት ዝጥብሩ ዓየይቲ ንርእሶም ንሃዋርያት ክርስቶስ ዘምስሉ። ዘምስሉ ትብል ሓሳብ ሓዙ። እንታይ ዝገብሩ? ዘምስሉ እዮም። ሰይጣን እኳ ንርእሱ መልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ ኢሉ ማለት እዩ። ስለዚ ሃዋርያ ኢልካ ስዕል ጌርካዮ ድሓር፣ እዚ ደኣ የምስል እዩ እምበር ሃዋርያ ከም ዝበልካሲ ክትግረም የብልካን። ኮለጌና ግን ዘምስሎ ከም ዘሎ ፈሊጥካ ንመን ትስዕብ ክትፈልጥ ኣለካ። ኣየገርምን ኢልዎ ኣሎ። ስለዚ ኸኣ እቶም ኣገልገልቲ ንርእሶም ነገልገልቲ ጽድቂ እንተ ኣምሰሉ ዓቢ ነገር ኣይኮነን ኢሉ። መወዳእትኦም ግና ከም ግብሮም ክኾን እዩ። መወዳእታ ግና ኣሎ ማለት እዩ። መወዳእታ እቲ ክርዳድ ካብቲ ስርናይ ዝፍለየሉ ግን እንታይ ኣሎ ማለት እዩ? መወዳእታ ዝበሃል ኣሎ ማለት እዩ። ስለዚ ከተንብብዎ እትኽእሉ ጥቕስታት መጽሓፍ ቅዱስ ክህበኩም እየ። ማቴዎስ 24 ጥቕሲ 11 ኣለና ማለት እዩ። እዚ ሓሳብ እዚ ክሊር ልዛረበሉ። ቀዳማይ ጢሞቴዎስ 4:1 ኣለና። ካልኣይ ጢሞቴዎስ 3:1 ኣለና። ካልኣይ ጴጥሮስ 3:3 ኣለና። መጽሓፍ ይሁዳ ዳርጋ ምልእታ ዋላ ተንብዋ ትኽእሉ ኢኹም። ኣለዋ ማለት እዩ። ማቴዎስ 24 ጥቕሲ 23 ኣለና። ካልኣይ ተሰሎንቄ ምዕራፍ 2 ጥቕሲ 3 ኣለና። ራእይ ዮሃንስ ምዕራፍ 2 ጥቕሲ 14 ክሳብ 15 ኣለና። ኺድና ነንብቦ ማለት እግዚኣብሔር ይመስገን። ስለዚ እምበኣር ከምዚ እንድሕር ኮይኑ፣ እዚ ነዚኦም ዝዘርእ መን እዩ ዝብል ሕቶ ጎይታ ባዕሉ መሊስሎም ኣሎ ማለት እዩ። ነዞም ክርዳድ ኣብ ማእከል እቲ ጽቡቕ ዘርኢ ዝዘርእ፣ ነዞም ናይ ሓሶት ደቀ መዛሙርቲ ኣብ ማእከልቶም ናይ ሓቂ ደቀ መዛሙርቲ ዝዘርእ መን ኢልዎ? ዲያብሎስ እዩ ኢልዎ። ሰይጣን እዩ። ናቱ ኤጀንትስ እንታይ ይገብር ማለት እዩ? ይልእኽ፣ የቐምጥ። ግን ብጣዕሚ ስለ ዘምስል እንታይ ክትገብሮ ኣይትኽእልን ኢኻ? ክትገብሮ ኣይትኽእልን ኢኻ። ክትኣልዮ ኣይትኽእልን ኢኻ። ማቴዎስ ምዕራፍ 7 ጥቕሲ 23 ኩላትና ንፈልጦ ጥቕሲ ኣሎ። ሽዑ ኣነ ኣቱም ገበርቲ ዓመጻ ከቶ ኣይፈለጥኩኹምን ካባይ ርሓቑ ክብሎም እየ ዝብል ሓሳብ ኣሎ ማለት እዩ። ኣብቲ ጸባብ ደገ፣ እታ ገፋሕ ደገ ምስ መሃረ ጎይታ፣ ሽዑ ድማ ኦም ብፍሪኡ ዝልለ እንዳበለ ክምህር ምስ ጸንሐ፣ ከይዱ ከይዱ ማለት እዩ፣ "ጎይታይ፣ ጎይታይ" ዝብሉኒ ኩሎም ናብ መንግስተይ ዝኣትዉ ኣይምሰልኩም ኢልዎም። ስለምንታይ ኢሎሞ። ስለምንታይ ዶ? እወ፣ "ጎይታይ፣ ጎይታይ" ይብሉኒ እዮም፣ ነገር ግን ፍቓድ ናተይ ኣይኮኑን ዝገብሩ፣ ወይ ድማ ፍቓድ ኣቦይ ኣይኮኑን ዝገብሩ። ኣነ እቲ ፍቓድ ኣቦይ ዝገብር ደኣ እምበር፣ "ጎይታይ፣ ጎይታይ" ዝብለኒ ኩሉ ከም ናተይ ገይረ ስኢለ ኣስዩም ዝገብር ኣይኮንኩን እዩ። ስኢለ ቲክ ኣይገብረሉን እዩ። ስለዚ እንታይ ክብሎም ኢሉ? ኣይፈለጥኩኹምን ኢሉ። ሓደ ግዜ ኣብዚ 2011 ይመስለኒ፣ ሓደ ፓስተር ኦባድያ ዝበሃል መጺኡ ምህረና ነይሩ ብዛዕባ እዛ ሓሳብ እዚኣ። እሳ ኣይፈለጥኩኹምን ትብል ሓሳብ ኣብኡ ደላሲ ናተይ ዘርኢ ኣባኻትኩም የለን እያ ተስምዕ ኢሉ ምህረና ነይሩ ማለት እዩ። ኣነ እውን ሰርች ክገብራ ፈቲነ፣ ኣመሳሳሊ ሓሳብ ኣለዋ። ኣብ ውሽጢ ናተይ ነጠብታ የለን። ኣይፈልጠኩምን እየ። ናትኩም ኦሪጂን ካበይ ምዃኑ ኣይፈልጦን እየ እዩ ናይ ጎይታ መልሲ ማለት እዩ። ካበይ ኦሪጂኔት ከም ዝኾንኩም ኣይፈልጥን እየ። ጠፊእዎ ኣይኮነን፣ ኣብዚ ነጊሩ ኣሎ። ከምኡ ዓይነት ዝዘርእ ዲያብሎስ እውን ከም ዘሎ ፈሊጡ ኣሎ ማለት እዩ። እንታይ ገብሩ እዮም እዞም ሰባት እዚኣቶም? እንታይ ገብሩ እዮም ካብቲ ባህርያቶም? ምዕራፍ 7 ዝዘርኡ ትምህርትን ተኣምራትን ገብሩ እዮም፣ ምሽ? ኣጋንንቲ የውፅኡ ዶ የውፅኡን እዮም? ናይ ሰይጣን ስለ ዝኾኑስ ነቶም ኣጋንንቲ ኣይሰጉዎምን እዮም፣ ምሽ? ገድፎም እዮም። የውፅኡ፣ ኣጋንንቲ የውፅኡ እዮም። ጎይታ ከምኡ ኢሉ፣ ምሽ? ነጋንንትስ ብሓለቓ ኣጋንንቲ ኢኻ ተውፅኦ ዘለኻ ኢሎሞ። ይወፅእ ስለ ዝኾነ እዮም ከምኡ ኢሎም። ኣብዚ ኸዓ ባዕሉ ይብል ኣሎ ማለት እዩ። ነውፅእ ነይርና ኢሎሞ። ብምንታይ? ብስምካ። ካልእ እንታይ ትገብሩ ነይርኩም? ንሕዊ ነይርና። ካልእ እንታይ ትገብሩ ነይርኩም? ንፍውስ ነይርና። እንታይ ትፍውሱ ነይርኩም? ካንሰር ንፍውስ፣ ገለ ንገብር፣ ኩሉ ንገብር። ኣነ ኣይፈልጠኩምን እየ። ኣነ እንታይ ይገብረኩም እየ? ጉይ ነይርካ ኣይፈልጠካን እየ ክትበሃል ብጣዕሚ የሕዝን እዩ ማለት እዩ። ስለዚ መዝሙር ዳዊት ምዕራፍ 6 ጥቕሲ 8 ኣለና፣ ማቴዎስ 25:12 ኣለና፣ ሉቃስ 13:25 ኣለና፣ ሉቃስ 13:27 ኣለና፣ ሉቃስ 25 ኣለና፣ ጥቕሲ 41። እግዚኣብሔር ይመስገን። እዚ ክርዳድ እዚ፣ እዚ ዘምስል፣ ንስርናይ ዘምስል ክርዳድ ሎሚ ብጣዕሚ ንማሕበር ኣምላኽ ኣሸጊርዋ ዘሎ ዕዮ ወንጌል ኣይኮነን ክዕየ ንርእዮ ዘለና ኣብ ዘመንና። ካልእ መንገዲ ጌርካ ግን ብስም ኣምላኽ ግን ብዙሕ ዝሽቀጥ ሸቐጥ ኢና ንርኢ ዘለና። ገንዘብ ክእከብ ንርኢ ኣለና። ብዙሕ ነገር ክግበር ንርኢ ኣለና ማለት እዩ። ጎይታ ነፍሳት ኣክቡ ኢሉ ኣዚዝና እዩ። ኣሜን። ገንዘብ ኣኻዕብቱ ምድሪ ይበለና። ምድሪ ክትሓልፍ እያ ሓደ መዓልቲ። ነዚ ሓላፊ ነገር ግን፣ እቲ ዘይሓልፍ ነገር ክንጎየሉ ይግብኣና። ደድሕሪኡ ካብ ምጉያይ ማለት እግዚኣብሔር ይመስገን። ስለዚ እቲ ዘገርም ነገር ድማ እቶም ሃዋርያት ሓሶት ኢልዎም ዘሎ እዚ፣ እቶም ንኣገልገልቲ ጽድቂ የምስሉ እዮም ኢልዎም ዘሎ ድማ እዚ ነገር እዚ ክገብሩ ንርኢ ምህላውና እዩ ድማ ማለት እዩ። ድማ እንታይ እዮም ዝበሃሉ? ናይ ብሓቂ ጎይታ ይጥቀመሉ እዩ። We give them the title። ከምኡ ንብሎም ሰባት ኣለዉ። ኩሎም ኣብ ዘመን ዘገልግሉ ዘለዉ ከምኡ እዮም ኣይኮንኩን ዝብል ዘለኹ ማለት እዩ። ነገር ግን ኣብቲ ማእኸል ስርናይ፣ ኣብቲ ማእኸል ጽቡቕ ዘርኢ ክርዳድ ድማ ከም ዘሎ ከነስተውዕል ይግብኣና እዩ። ከስተውዕል ዝደሊ ሰብ እስከ። ነቲ ክርዳድሲ ስርናይ መሲልኒ ክሓቁፍ ኣይደልን እየ ዝብል ሰብ ምስ እግዚኣብሔር ይወግን። ኣሜን። ያ። ስለዚ ኢሉ፣ እዚ ክርዳድ እዚ ዝፈላለየሉ ግዜ ግን ኣሎ ኢሉ። መወዳእታኦም ግና ከም ግብሮም ክኸውን እዩ ስለ ዝበለ ሃዋርያ ጳውሎስ፣ ጳውሎስ ዝኣክል ዘገልግለሉ ዝነበረ ቤተ ክርስቲያን፣ ጳውሎስ ዝኣክል ዘዕጥቖም ዝነበረ ኤጲስቆጶሳት ወይ ድማ ኣገልገልቲ፣ ሽማግለታት በልዎም፣ ጳውሎስ ዝኣክል ዘሰልጥኖም ዝነበረ ሰባት ማሕበር ሓላፍነት ሂብዋ ክኸይድ ከሎ፣ ብድሕረይ ኢሎም ካብ ማእኸልኩም ከምዚ ዓይነት ሰባት ክትንስኡ እዮም። እንታይ ዓይነት ሰባት እዮም እዚኦም ተልካዮስ፣ ተዃሉ እዮም ኢሉ። ኣነ ጥዑይ ተኹላ ኣሎ መጽሓፍ ቅዱስ ኣይመሃረናን ማለት እዩ። ከምኡ ኢልና ድዩ? ኦኬ። ስለዚ እቲ ነዚ ዓይነት ዘርኢ ዝዘርእ ዲያብሎስ ኢልዎ ኣሎ። እቲ ዘርኦም ዲያብሎስ ኢሉ። መወዳእታ ግን ኣሎ፣ እግዚኣብሔር ይመስገን። መወዳእታ ዓለም ድማ እቲ ቀውዒ ኢልዎ ኣሎ ማለት እዩ። ሽዑ ጎይታ ባዕሉ ንሕና ክንፈልዮ ዘይከኣልና፣ ንሕና ክንኣልዮ ዘይከኣልና ማለት እዩ። ወይ ድማ ብናይ ደቀ መዛሙርቲ ዓቕሚ ክግበር ዘይተኻእለ ነገር ግን ዝግበር ኣሎ ሓይሊ ዳሕራይ መወዳእታ ክግለጽ ምዃኑ ባዕሉ ኣቐሚጥልና ኣሎ ማለት እዩ። ኣብ ዮኤል ምዕራፍ 3 ጥቕሲ 13 ከም ዝብል ቃል ኣሎ። እከዮም ስለ ዝዓበየ ቀውዒ በጺሑ እዩ ኢሉ። ቀውዒ እንታይ ገይሩ እዩ? በጺሑ እዩ እሞ መዓጺድ ስደዱ። እቲ መጽሞቕ መሊኡ ኣጋንእ ኸኣ ይጅርብብ ኣሎ እሞ ንዑ ርገጹ እንዳበለ ይዛረብ። ብዛዕባ መወዳእታ ዓለም ክዛረብ ከሎ ማለት እዩ። ራእይ ዮሃንስ ምዕራፍ 14 ጥቕሲ 15 ከምዚ ይብል፣ ካልእ መልኣኽ ድማ ይብለና ማለት እዩ። ካልእ መልኣኽ ድማ ካብ መቕደስ ወጺኡ ነቲ ኣብ ደበና ተቐሚጡ ዘሎ ግዜ ዓጺድ ኣትዩ፣ ፍረ ምድሪ እውን በጺሑ እዩ እሞ ንመዓጺድካ ስደዶ ዕጸድ እውን ኢሉ ዓው ብዘለ ድምጺ ጸውዐ ይብለና። ዝሓለፈ ዓመት ሓውና ምሕረተኣብ ይምህረና እዩ እዚ ሓሳብ እዚ ማለት እዩ። መልኣኹ ልኢኹ እንታይ ከም ዝገብር ማለት እዩ? ንምድሪ ከም ዝዓጽዳ፣ መዓጺዱ ድማ ናብ ምድሪ ኣውረደ፣ ምድሪ እውን ተዓጽደት ይብለና ማለት እዩ። ክዓጽድ ከሎ ድማ ክልተ ዓይነት ዓጺድ እዩ ዝዓጽድ። በዚ ክርዳድ ይዓጽድ፣ በዚ ኸኣ እንታይ ይዓጽድ? ጽቡቕ ዘርኢ ወይ ድማ ስርናይ ይዓጽድ። በዚ ጥዑያት ደቀ መዛሙርቲ ይዓጽድ፣ በዚ ድማ ዘምስሉ ዝነበሩ ደቀ መዛሙርቲ ዝነበሩ ይዓጽድ። እቶም ዓጻዶ መላእኽቲ እዮም ኢሎም ኣሎ ማለት እዩ። ክርዳድ ተኣኪቡ ብሓዊ ከም ዝነድድ ድማ ብመወዳእታ ዓለም ከምኡ ክኸውን እዩ እንዳበለ እዩ ዝነግረና ማለት እዩ። እግዚኣብሔር ይመስገን። መወዳእቶም እንታይ ክኸውን ኢሉ? እንታይ ክኸውን ኢሉ? እንታይ ክኸውን ኢሉ? ምንዳድ። ክርዳድ ተኣኪቡ ብሓዊ ከም ዝነድድ ብመወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ ይብል መላእኽቱ ክልእኽ እዩ ይብል። ወዲ ሰብ ባዕሉ እቲ እዚ ጎይታ ኣነ እየ እቲ ጽቡቕ ዘርኢ ዝዘርእ ክብል ዝጸንሐ፣ ሽዑ ድማ ባዕለይ እንታይ ክገብር እየ? ዓጻዶ ክሰድድ እየ፣ ዓጻዶ ክልእኽ እየ። ሽዑ ነቲ ስርናየይ ክእክቡለ እዮም። እዚ ሓሳብ እዚኣ ደጋጊሙ ኣብ ማቴዎስ ተዛሪቡ ኣሎ ማለት እዩ። ደጋጊሙ ከም ኣብ ማቴዎስ ወንጌል ከማን ከምዚ ተደጋጊሙ ርኢኹም ኣይትፈልጡን ኢኹም ማለት እዩ። ኣብ ብዙሕ ክፍሊ ኣብ መወዳእታ እንታይ ከም ዝኾን ማለት እዩ፣ ምፍልላይ ከም ዝኸውን፣ ሓንሳብ ብኣባጊዕን ብኣጣልን ይምስሎ። ምናልባሽ ኣብ ገለገሊኡ ነቲ ዘይኣመነ ከመልክት ይኽእል እዩ። ሊትራሊ ኣብዛ ምስላ እዚኣ መንግስቲ ኣምላኽ እውን ከምዚ ዓይነት ሕብሪ ኣለዋ ኣብ ዝብለና ዘሎ ሓሳብ ግን ወደ መዝሙር ዝመስል ግናኸ ወደ መዝሙር ዘይኮነ ከም ዘሎ ምፍላጥ ምስትውዓል እዩ ማለት እዩ። ከምዚ ይብለና፣ ካብ ዝገርም ነገር ነዚ ዘረጋግጸልና ሓሳብ ከኣ መወዳእታ፣ ወዲ ሰብ መላእኽቱ ክልእኽ እሞ ንሳቶም ከኣ ይብል፣ መዐንቀፍትን ዓመጽትን ንዘበሉ ኩሎም ካብ መንግስቱ እንታይ ክገብርዎም እዮም? ክእክብዎም እዮም። ኣብ መንግስቲ ዓለም ኣይኮኑን ዝእክብዎም። ካብ መንግስቲ ዓለም ኣይኮኑን ክእክብዎም። ካበይ እዮም ክእክብዎም? ካብ መንግስቱ። ካብ መንግስቱ። ስለዚ እታ መንግስቲ ከምዚ ዓይነት ሕብሪ ኣለዋ ማለት፣ ዝተሓዋወሰ ሕብሪ ኣለዋ ይብለና ዘሎ። ስርናይ ኣሎ፣ ክርዳድ ኣሎ። ናይ ብሓቂ ወዲ መዝሙር ኣሎ፣ ናይ ሓሶት ወዲ መዝሙር ኣሎ። ናይ ብሓቂ ሃዋርያ ኣሎ፣ ናይ ሓሶት ሃዋርያ ኣሎ። ዘምስል ሃዋርያ ኣሎ፣ ናይ ሓቂ ሃዋርያ ኣሎ። ኣብ ቃል ዝጸንዕ ወዲ መዝሙር ኣሎ፣ ዘይጸንዕ ወዲ መዝሙር ኣሎ። እዚ ብድኻም ዘይጸንዕ ኣይኮንኩን ድብል ዘለኹ። ፈጺሙ ግን ቃል ኣብቲ ቃል ኣምላኽ ዘይተሰረተ፣ ካብ ቃል ዳግም ዘይተወልደ ዘራኢኡ ኢሉ ዲያብሎስ እዩ ኢልዎ ኣሎ ማለት። እግዚኣብሔር ይመስገን። ኣብ ሉቃስ ምዕራፍ 17 ጥቕሲ 1 ንደቀ መዛሙርቱ በሎም፣ መዐንቀፊ ከይመጽእ ኣይተርፍን እዩ፣ ነቲ ብሰሩ መዐንቀፊ ዝመጽእ ግና ወይልኡ ኢሉ። ኣብዚ ሓሳብ እዚ ብዛዕባ ሕድገት ሓጢኣት እዩ ዝዛረብ። ብዛዕባ ሕድገት ሓጢኣት እዩ ዝዛረብ። ወይሉ እቲ ብኡ እንታይ ዝመጽእ? መዐንቀፊ ዝመጽእ። ስለዚ ሓውኻ በዲልካ ይቕረ በለለይ እንዳበለ እንድሕር ብዙሕ ግዜ ተመላሊስካ፣ ንስኻ ድማ ብመጠን ዝመጸካ ቁጽሪ ብኡ መጠን ምሕረት ግበረሉ እንዳበለ ይምህር ማለት እዩ። ብኸምዚ ነገር ብኦፈንስ ማለት እዩ፣ ብመዓንቀፊ ተዓንቂፉ ዝተርፍ ድማ ኣሎ ይብለና ማለት እዩ። ስለዚ ኢሉ ኣብኡ እቶን ሓዊ ከኣ ክድርብይዎም እዮም፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ ኢሉ። ማቴዎስ 8:12 ኣለና፣ ማቴዎስ 22:13 ኣለና፣ ማቴዎስ 24:51 ኣለና፣ ማቴዎስ 25:30 ኣሎ፣ ሉቃስ 13:28 ኣለና። ሽዑ ይብል እቶም ናይ ብሓቂ ደቀ መዛሙርቱ፣ ሽዑ ይብል እቲ ስርናይ ዝኾነ ማለት እዩ። ሽዑ ይብል እቶም ጻድቃን ይብለና። እቶም ጻድቃን ከም ምንታይ ክበርሁ እዮም ይብል? ከም ጸሓይ እንታይ ክገብሩ እዮም? ክበርሁ እዮም ይብል። ከም ጸሓይ እንታይ ክገብሩ እዮም? ክበርሁ እዮም። ስለዚ ክርዳድ ኣሎ። ክርዳድ ኣሎ ናይ ግድን። ኣሜን። ክርዳድ ኣሎ። ጎይታ እዩ ከምኡ ዝብል ዘሎ ባዕሉ ማለት እዩ ባዕሉ። ስለዚ መንግስቲ ኣምላኽ ኣብ ውሽጣ ብዙሕ ዝዓይነቱ ሕብሪ እዩ ዘለዋ ማለት እዩ። ጻዕዳ ክዳን ዝተኸድነ ጥራሕ ኣይኮነን ዘሎ። ኩሉ ባዕባዕ ዝብል ከምኡ መሲሉ ክረኣየና የብሉን። ይመስል እዩ ኢልዎ ኣሎ። ምናልባሽ ገሌና ዘይከነለልዮ ንኽእል ኢና፣ ገሌና እውን እንተኣለለናዮ እኳ ዋላ ሓንቲ ክንገብሮ ኣይንኽእልን ኢና፣ ክንልውጦ ኣይንኽእልን ኢና፣ ክንኣልዮ ኣይንኽእልን ኢና። ጎይታ ባዕሉ ጥራይ ማዕጺዱ ሰዲዱ ዝኣልዮ ነገር ኣሎ ማለት እግዚኣብሔር ይመስገን። ስለዚ ክርዳድ ኣሎ ይብለና። ኣብ ውሽጣ ብዙሕ ሕብሪ ዝሓዘት እያ። መንግስቲ ኣምላኽ ኣብ ውሽጣ ብዙሕ ዓይነት ሕብርታት ኣለዋ። መንግስቲ ኣምላኽ ከምዚ ዓይነት ምትሕውዋስ እውን ኣብ ውሽጣ ኣለዋ። እንተዘይህልዋ ነይሩ፣ እንድሕር ከምኡ ዓይነት ነገር በቃ ክንሰምዖ ስለ ዘይንደሊ፣ ከምኡ ዓይነት ነገር እንተዘይህልዋ ነይሩ፣ ሃዋርያት እዚ ኩሉ መልእኽታት ምጽሓፍ ኣይመድለዮምን ነይሩ። እዚ ኩሉ ተጠንቀቑ እንዳበሉ ምጥንቃቕ ኣይመድለዮምን ነይሩ። እዚ ኩሉ ዓስቢ ዓወትኩም ከይዝርፉኹም እንዳበሉ ምምሃር ኣይመድለዮምን ነይሩ። እዚ ኩሉ ነቲ ዝጸዓርናሉ ጻዕሪ ዜሮ ከይገብሩልኩም ተጠንቀቑ እንዳበሉ ምምሃር ኣይመድለዮምን ነይሩ። ክርዳድ ነይሩ። ሃዋርያ ዮሃንስ እኳ ካብ ሕጂ ብዙሓት ኣጽራር ክርስቶስ ኣለዉ እዩ። ገለ ገለ በቃ እንታይ ጥራሓ ክተርእየና ደሊ፣ ኣብ መወዳእታ ሓደ ጸረ ክርስቶስ ከም ዝመጽእ፣ መዓት ኣጽራር ክርስቶስ ኣሎ። ንዑ ክንጽበ ክንብል መዓት ኣጽራሪ ክርስቶስ ሽዑ ደድሕሬና ሰዓቡ እንዳበሉ ከምቲ ዝበሎ ንደቀ መዛሙርቱ ደድሕሪኦም ምእንቲ ከጉይዎም ደድሕሪኦም ሰልሰል ምእንቲ ከብሎም ቄናን ምህሮ ዝምህሩ ካብ ማእከልኩም ክትንስኦም ኢሉ። እግዚኣብሔር ይመስገን፣ ኣሜን። ስለዚ ነቲ ምስላ ከምዚ ኢሉ ዛዚሞ ኣብ መወዳእታ እቲ ዘሐጉስ ነገር እቲ ጽቡቕ ዘርኢ፣ እቲ ጽቡቕ ዘርኢ ከም ጸሓይ እንታይ ክገብር እዩ? ክበርህ እዩ። ከም ጸሓይ ክደምቕ እዩ። መጻኢኻ ብርሃን እዩ ማለት እዩ። ካብ ሓቅን ካብ መንፈስን ዝተወልደ ዘበለ እንታይ ክኸውን እዩ? ክበርህ እዩ፣ ሻይን ክንገብር ኢና ኢሉ። ኣሜን። ስለዚ እቲ ከምዚ ዓይነት ነገራት ኣቮይድ ክንገብሮ ዘይንኽእል ነገር ምዃኑ ግን ንዓይ ብጣዕሚ ዘሕዝን ነገር እዩ ማለት እዩ። ኣቮይድ ክትገብሮ ኣይትኽእልን ኢኻ። ክትኣልዮ ኣይትኽእልን ኢኻ። ንምንታይ? ክርዳድ ክትምሖ ክትብል ስርናይ ትምሖ ምዃንካ ድማ እዩ ብጣዕሚ ዘሕዝን ማለት እዩ። ስለዚ it's better ክንጽሊ፣ ክንመክር፣ ክንምዕድ፣ ተመለሱ ክንብል፣ ክንገንሕ፣ ክንግስጽ ስልጣን ሂቡና ኣሎ እግዚኣብሔር። ካብኡ ሓሊፍና ክንፈርድ ኣይንኽእልን ኢና። ንዋላ ሓደ ሰብ ድማ ክንምሑ ኢልና ድማ ኣይንፍትን ኢና። ምኽንያቱ ምስኡ ዝልከም ጥዑይ ዘርኢ ኣሎ። ኣሜን። እግዚኣብሔር ይመስገን። ክንመልስ፣ ክንሃንጽ፣ ክንምህር፣ ክንምዕድ ግን ቃል ኣምላኽ ኣዚዝና ኣሎ። እግዚኣብሔር ይመስገን። ኣሜን። ስልጣን ሂብና ኣሎ ማለት እግዚኣብሔር ይባረክ። ሃዋርያ ጳውሎስ ንቲቶስ ክዛረቦ ከሎ ከምዚ ኢሉ፣ "ጸጋ ኣምላኽ ተገሊጹ እሞ ንኹሉ ሰብ ድማ ምድሓን ኣምጺኡ" ምስ በሎ፣ እቲ ዕዙዝ ተስፋ ናይ ጎይታና መድሓኒና የሱስ ክርስቶስ ምግላጽ ክብሪ እንዳተጸበና ኣብዛ ዓለም እዚኣ ግፍዕን ዓለማዊ ትምኒትን ዓመጽን ክሒድና ይብለና ማለት እዩ። እንታይ ደኣ? ብሓቅን ብኣምልኾን ብጽድቅን ምንባር ይምህረና ኣሎ ይብል። ዘኽሕደና ጸጋ ኣሎ ንዓለም፣ ዘኽሕደና ንዓመጻ ኣሎ። ኣብዚ እቶም መዐንቀፍትን ዓመጽትን ካብ መንግስቱ ክእረዩ እዮም ይብለና ጸኒሑ። ትኽርዳድ። ስለዚ ደድሕሪ ዓመጽን ደድሕሪ ግፍዕን ካብ ምስዓብ ተመሊስና ኣምልኾ ዘለዎ ናይ ጽድቂ ህይወት ክንነብር ይምህረና ኣሎ ይብል። እዚ ይብል ስልጣን ኣዝዝን መሃርን ሓደ እኳ ኣይንዓቕካ ይብል። እግዚኣብሔር ይመስገን። ኣምላኽ እዚ ነገር እዚ ክንምህር መዲቡና እዩ። ኣሜን። ናይዚ ዓመት እዚ ጥቕስና እውን ድሕሪ ንዝክሮ ኮይና እንታይ ንኹሉ ሰብ እንታይ ክንገብሮ? ብክርስቶስ ሙሉእ ጌርና ከነቑሞ ምእንቲ እዚ፣ እንታይ ብጥበብ ዘበለ እንታይ እንዳገበርና? እንታመዓድና ይብለና ማለት እግዚኣብሔር ይመስገን። ስለዚ ምስላ ክርዳድ ተርጉመልና ኢሎሞ ጎይታ፣ ጎይታ ድማ ተርጉሙሎም። ካብቲ ዝተርጎሞ ንሱ ወጻኢ ዝተዛረብኩ ኣይመስለንን። እቲ ዘሎ ቃል ድማ ክንቅበሎ ግቡእ እዩ ማለት እዩ። ኣሜን። ክርዳድ ኣሎ፣ ጽቡቕ ዘርኢ ድማ ኣሎ። ስለዚ ጽቡቓት ዘርኢ ምዃንና ንርእስና እንድሕር ኣስዩም ጌርና፣ if we are convicted of that፣ ብኡ እንድሕር ርቱዓት ኮይንና፣ ካባኻ እሞ ናበይ ክንከይድ ኢና ዝብል ኮንቪክሽን እንድሕር ኣለና፣ ከም ናይ በዓል ጴጥሮስ ፍረ ክንፈሪ ኣለና። ፍረ እንታይ ክንገብር ኣለና? ክንፈሪ ኣለና። ጽቡቕ ዘርኢ ተዘሪኡ እንታይ ክፈሪ ኣለዎ? ጽቡቕ ፍረ ክፈሪ ኣለዎ። ስለዚ እቲ ክርዳድ ምህላው ብዘየገድስ ጽቡቕ ፍረ ምፍራይ ግና እግዚኣብሔር ይመስገን ጎይታ ይጽበየና እዩ። ኣሜን። መላእኽቱ ክሰድድ እዩ። እቲ ዝፈረናዮ ፍረ እንታይ ክገብር እዩ? ክእክብ እዩ ማለት እግዚኣብሔር ይባረክ። ክንጸሊ ኢና፣ እግዚኣብሔር ይመስገን።